ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ንሎሚ ካልኣይ መድረኽ ናይቲ ንሎሚ ንራብዓይ መዓልቱ ዝፍኖ ዘሎ፣ ኣብ ዞባ ጋሽ ባርካ ዝፍኖ ዘሎ ውድድር ኣብ መንጎ መንእሰያት ሰራሕተኛታት ዞባ ጋሽ ባርካ እዩ ክኸውን። ምክትታልኩም ብኽብሪ እንዳዓደምኩ ተወዳደርቲ ናብ መድረኽ ክዕድም እየ። ዮሃንስ ወልደኣብ ካብ ንኡስ ዞባ ተሰነይ ብ12 ነጥቢ። ዮሃንስ ኣርኣያ ካብ ንኡስ ዞባ ጎልጅ ብ14 ነጥቢ። ብስራት ሮቤል ካብ ንኡስ ዞባ ባረንቱ ብ15 ነጥቢ። ፍስሃ ፍጹም ካብ ንኡስ ዞባ ባረንቱ ብ13 ነጥቢ። ስለዚ ተወዳደርቲ እንኳዕ ኣብቅዓኩም ናብዚ ናይ ካልኣይን ናይ መዛዘምን መድረኽ። ቀዳማይ ተሓታታይ ዮሃንስ ኢኻ ዘለኻ። ናብ ሕቶኻ ክሰግር። ሰውራ ኤርትራ ድሕሪ ምዝላቕ መግዛእቲ ኢትዮጵያ ኣብ መጥቃዕቲ፣ ሰውራ ኤርትራ ኸኣ ኣብ ምክልኻል ተጸሚዶም ድሕሪ ምጽናሕ፣ ናብ መድረኽ ጃላነት ዝኣተወሉ ዓመት መዓስ ነይሩ? ሕራይ፣ መድረኽ ጃላነት ካብ 1984 ክሳብ 1987። ሙሉእ መልሲ! ሙሉእ መልሲ! ዝኣተወሉን ዝወጸሉን ዓመት ገይሩ ኣብሪሁ ገሊጽዋ። ሰውራ ኤርትራ ድሕሪ ምዝላቕ መግዛእቲ ኢትዮጵያ ኣብ መጥቃዕቲ፣ ሰውራ ኤርትራ ኸኣ ኣብ ምክልኻል ተጸሚዶም ድሕሪ ምጽናሕ፣ ናብ መድረኽ ጃላነት ዝኣተወሉ ዓመት ኣብ 1984 ነይሩ ማለት እዩ። ዮሃንስ፣ እቲ ብናይ ደርግ ኣሰያይማ ወፍሪ ቀይሕ ኮኾብ ዝበሃል ሻድሻይ ወራር ካብ ካልኦት ወራራት ፍሉይ ዝገብሮ እንታይ ነይሩ? ን2 ዓመት ምሉእ ምድላዋት ብስርዓት ደርግ ዝተገብረሉ ብምዃኑ፣ ካልኣይ ንውሓቱ ንኣስታት 95 መዓልቲ ወይ ከዓ ልዕሊ 3 ወርሒ ምኻዱ፣ ከቢድ መስዋእትን ወይ ከዓ ከቢድ ዋጋን ዝሓተተ ብምዃኑ። ሙሉእ መልሲ! ሙሉእ መልሲ! እቲ ብናይ ደርግ ኣሰያይማ ወፍሪ ቀይሕ ኮኾብ ዝበሃል ሻድሻይ ወራር ካብ ካልእ ወራራት ፍሉይ ዝገብሮ እንተሃልዩ፣ 2 ዓመት ዝወሰደ ወተሃደራዊ፣ ዲፕሎማስያዊ፣ ፖለቲካዊ፣ ቁጠባውን ፕሮፓጋንዳውን ምድላዋት ስለ ዝተገብረሉ ማለት እዩ። ኣብ ልዕሊ እቲ ካልእ ዝጠቐስካዮ ንውሓቱን እቲ ዝተኸፍሎ መስዋእትን ተራእዩ እውን ማለት እዩ። ብስራት፣ ኣብ ከባቢ 1000 ቅድመ ሓባራዊ መዋእል ኣትሒዞም ካብ ደቡብ ዓረብ ናብ ኤርትራ ሰጊሮም ፈለማ ኣብ ደሴታት ዳህላክ ጸኒሖም ከኣ ኣብ ገማግም ባሕርን ከበሳታትን ኤርትራ ዝሰፈሩ ህዝቢ መን እዮም? ንግስነት ደዓማት። ኣይተመለሰትን። ሕቶ ኣየስተውዓልካላን መስለኒ። ካብ ከባቢ 1000 ቅድሚ ሓባራዊ መዋእል ኣትሒዞም ካብ ደቡብ ዓረብ ናብ ኤርትራ ሰጊሮም ፈለማ ኣብ ደሴታት ዳህላክ ጸኒሖም ከኣ ኣብ ገማግም ባሕርን ከበሳታትን ኤርትራ ዝሰፈሩ ህዝቢ ሳባውያን እዮም። ፍስሃ፣ እቲ ብኣጸዋውዓ ግብጻውያን ምድረ ፑንት ተባሂሉ ዝግለጽ ዝነበረ ናይ ከባቢና ሓያል ንግስነት ትርጉሙ እንታይ ማለት እዩ? ምድሪ ኣምላኽ። ሙሉእ መልሲ! ሙሉእ መልሲ! እቲ ብኣጸዋውዓ ግብጻውያን ምድረ ፑንት ተባሂሉ ዝግለጽ ዝነበረ ናይ ከባቢና ሓያል ንግስነት ትርጉሙ ምድሪ ኣምላኽ ማለት እዩ። ዮሃንስ፣ ኣብ ዝሓለፈ መድረኽ ኣገዳስነት ናይ ታሪኽ ኢለ ሓቲተካ ነይረ። ሕጂ ናታ መቐጸልታ ዓይነት እያ እዚኣ። ኣብ መንጎ ቅድመ ታሪኽን ታሪኽን ዘሎ ቀንዲ ፍልልይ እንታይ እዩ? ቀዳማይ፣ ቅድሚ ታሪኽ ንብሎ ቅድሚ 5000 ዓመታት ዝነበረ ግዜን እዋንን ኮይኑ፣ ቅድሚ ምጅማር ጽሕፈት ዘጠቓልል ዝነውሐ መዋእል ግዜ ዘጠቓልል እዩ። እቲ ካልኣይ ድማ ታሪኽ እንብሎ ወይ ከዓ ድሕረ ታሪኽ እንብሎ ጽሑፋት ካብ ዝተጀመረሉ ካብ 5000 ዓመት ክሳብ እዚ ዘለናዮ እዋናት ዝኸይድ ግዜን እዋንን ማለት እዩ። ሙሉእ መልሲ! ሙሉእ መልሲ! ኣብ መንጎ ቅድመ ታሪኽን ታሪኽን ኣብ ዘሎ ፍልልይ እንተርኢና፣ ቅድመ ታሪኽ ካብ ምቕልቃል ሰብ ኣብ ዓለም ጀሚሩ ንዓሰርተታት ኣሽሓት ዓመታት ዝዝርጋሕ ኮይኑ፣ ክሳብ ምምሃዝ ጽሕፈትን ምቕልቃል ጥንታዊ ስልጣኔታትን ቅድሚ 5000 ዓመታት ዝነበረ መዋእል ክኸውን እንከሎ፣ ታሪኽ ከኣ ድሕሪ ምምሃዝ ጽሕፈት ምስ ምምስራት ቀዳሞት ስልጣኔታት ቅድሚ 5000 ዓመታት ዝጀመረ ብዛዕባኡ ኣብ ጽሕፈት ዝሰፈረ ሓበሬታ እንረኽበሉ እዩ ማለት እዩ። ዮሃንስ ኣርኣያ፣ እቲ ኣብ 1987 ዝተኻየደ ጉባኤ ካልኣይን ሓድነታውን ጉባኤ ተባሂሉ ዝተሰምየሉ ምኽንያት እንታይ እዩ? እቲ ካልኣይን ሓድነታውን ጉባኤ ዝተባህለሉ ፍንጫል ናይ ተጋድሎ ሓርነት ኤርትራ ማእከላይ መሪሕነት ካብ ሱዳን ኣትያ ምስ ህዝባዊ ግንባር ሓቢራ ስለ ዝነበረት፣ በዚ ኸኣ ካልኣይ ሓድነታዊ ጉባኤ ተባሂሉ ይጽዋዕ። ምሉእ መልሲ! ምሉእ መልሲ! ውድባዊ ጉባኤ ህዝባዊ ግንባር ጥራይ ዘይኮነ፣ ሓድነታዊ ጉባኤ እውን ስለ ዝነበረ እዩ እቲ ኣብ 1987 ዝተኻየደ ጉባኤ ካልኣይን ሓድነታውን ጉባኤ ተባሂሉ ዝተሰምየሉ ማለት እዩ። ሓንቲ ካብተን ድሕሪ ምብትታን ተሓኤ ዝተመስረተት ውድብ ተጋድሎ ሓርነት ኤርትራ ማእከላይ መሪሕነት ማለት ሳግም ምስ ህዝባዊ ግንባር ስምረት ዝፈጸመትሉ ስለ ዝኾነ ኸኣ ማለት እዩ። ብስራት ተርክቦም ዲኻ? እወ፣ ከርክቦም። ኣፍሪሖምኻ ኣለዉ ዶ? ከርክቦም እየ። ተርክቦም ኢኻ። ካብ ኣድላይነት ታሪኽ ብውሕዱ ኣርባዕተ ነጥብታት ጥቐስ። ቀዳማይ፣ ታሪክ ካብ ሕሉፍ ጌጋታትና ንክንመሃረሉ ይሕግዘና። መንነትናን ዝሓለፉ ኣያታትናን ከመይ ዓይነት ህይወት ይነብሩ ነይሮም ንክንፈልጥ። ኣብ ፖለቲካዊ መዳያት እውን ኣገዳስነት ኣለዎ ታሪክ። ኣጆኻ፣ እታ ግዜኻ ተጠቐመላ። ኣብ ዲፕሎማሲያዊ ጉዳይ ነገር። ክልተ ነጥቢ ረኺብካ ኣለኻ ብስራት። ኣብ ኣድላይነት ታሪኽ ምስ ንርኢ፣ ህሉው ኩነታት ንምርዳእ፣ ኣመታት መጻኢ ንምልላይ፣ ዓቃቢ መንነትን መሰረት ሓበንን እውን እዩ ታሪኽና። ምንጪ ድርኺት እውን ይኾነና እዩ። ድኻማትን ብልጫታትን ንምልላይ እውን ይጠቕመና እዩ ማለት እዩ። ፍስሃ፣ ንግስነት ኣኽሱም ካብ መበል ሻውዓይ ዘመን ናይ ሓባራዊ መዋእል ጀሚሩ ክወድቕ ዘኽኣልዎ ምኽንያታት እንታይ እዮም? ወራራት ቤጃ፣ ወራራት ፋርሳውያን፣ ምብታኽ፣ ምቁራጽ ንግዲ፣ ናይ ባሕሪ ንግዲ። ምቁራጽ ናይ ባሕሪ ንግዲ፣ ወራራት ፋርሳውያን፣ እቲ ናይ ባሕሪ መስመራት ምቁራጽ ማለት እዩ። ሙሉእ መልሲ! ሙሉእ መልሲ! ንግስነት ኣኽሱም ካብ መበል ሻውዓይ ዘመን ናይ ሓባራዊ መዋእል ጀሚሩ ክወድቕ ካብ ዝኸኣልዎ ምኽንያታት ሓደ ወራር ፋርሳውያን ናይ ሎሚ ኢራናውያን ንወሽመጥ ዓረብን ቀይሕ ባሕርን፣ ካልኣይ ምቁራጽ ናይ ባሕርን መሬትን መስመራት ንግዲ፣ ሳልሳይ ድማ ወራራትን ምስፍሕፋሕን ቤጃ ማለት እዩ። ዮሃንስ፣ ከመይ ኣሎ ውድድር? ብጣዕሚ ጽቡቕ። ምስ ሓይልኻ ኢኻ ግና ዘለኻ፣ ኣየፈራርሑኻን ኣለዉ? ዋላ ሓንቲ ኣይፈርሕን እየ። እወ፣ ከም ዝርእየካ ዘለኹ ትፈርሕ ኣይትመስልን ኢኻ። ሰለስተ ወገናት ህዝባዊ ሓይልታት ሰሚረን ህዝባዊ ሓይልታት ሓርነት ኤርትራ ዝተሰምያሉ ዓመት መዓስ ነይሩ? 13 ለካቲት 1973። እታ ዕድል፣ ሓንቲ ዕድል እንደ ኣይተመለሰትን ከኣ። ሰለስተ ወገናት ህዝባዊ ሓይልታት ሓርነት ኤርትራ ብዝብል ስም ዝሰመራሉ ግዜ ኣብ 1974 እዩ። ምናልባት እታ ሕቶ እንታይ ትብል ስለ ዘላ፣ ዓመት ትብል ስለ ዘላ እያ። እወ፣ እታ ዕለት ግን እታ ልክዕ ዓለም ዓመት። እታ ዕለት ከኣ እታ ኣነ ዝበልኩዋ እያ። እወ፣ እታ ሕቶ ከኣ ዕለት ተትብል ነይራ፣ ከምቲ ኣብ ዝሓለፈ መድረኻት ንሓተሉ ዝነበርና፣ ምናልባት ክልተ ነጥቢ እውን ምወሰድካ ነይርካ። ኣብዚኣ ግና ዓመት ስለ ትብል ዘላ፣ እታ ልክዕ ዓመት ከኣ ኣይተረኽበትን ማለት እዩ። ዮሃንስ፣ ተስፋ ረኺብካ ዶ ዮሃንስ ምስ ተጋግየ? ኖ፣ ኖ፣ ብሓባር እንተዝኸውን ነይሩሲ፣ ሞኽሰይ ስለ ዝኾነስ ብሓንሳብ ክንወስድ እውን ክቕጽል እውን ምደለኹ ነይረ። ዮሃንስ እውን ኣብ ዝሓለፈ መድረኽ ከምኣ ኢሉ ነይሩ፣ ከማቑሎ እየ ይከኣል እዩ ይብል ነይሩ። ሓደ መትከል ሒዝኩም ኢኹም ትጓዓዙ ዘለኹም፣ ምስ ሽምኩም ከይትህሉ እታ ምስጢር። ህዝባዊ ግንባር ንፍትሓዊ ሕቶ ህዝቢ ኤርትራ ብሰላማዊ ኣገባብ ንምፍታሕ ካብ ዝነበሮ እምነት ተበጊሱ፣ ናይ ረፈረንደም እማመ ዘቕረበሉ ዓመት መዓስ ነይሩ? 1980። ሙሉእ መልሲ! ሙሉእ መልሲ! ህዝባዊ ግንባር ንፍትሓዊ ሕቶ ህዝቢ ኤርትራ ብሰላማዊ ኣገባብ ንምፍታሕ ካብ ዝነበሮ እምነት ተበጊሱ፣ ናይ ረፈረንደም እማመ ዘቕረበሉ ዓመት ኣብ 1980 ነይሩ ማለት እዩ። ብስራት፣ ህዝባዊ ሓይልታት ሓርነት ኤርትራ ቀዳማይ ውድባዊ ጉባኤኡ መዓስን ኣበይን ኣካይዱ? 1 ጥሪ 1977 ኣብ ፋሕ ሳሕል። ሙሉእ መልሲ! ሙሉእ መልሲ! ህዝባዊ ሓይልታት ሓርነት ኤርትራ ቀዳማይ ውድባዊ ጉባኤኡ ኣብ ወርሒ ጥሪ 1977 ኣብ ፋሕ ሳሕል ኣካይዱ። ፍስሃ፣ ከመይ ኣሎ ውድድር? ጽቡቕ ኣሎ። ኣብ ንኡስ ዞባ ባረንቱ ሓውኻ ኣለካ፣ ምሳኻ ኣብዚ ዝምህር እሞ ኸኣ ናይ ታሪኽ መምህር፣ ሓቂ? መምህር ተመስገን። መምህር ተመስገን ሓው፣ እሞ ጽቡቕ ገይሩ ተኣሽሙ ገይሩካ ድዩ? እወ፣ ከሽኑ ሰዲድኒ። ከሽኑ ሰዲዱካ እዩ። ተሃላላኺ ኸኣ ረኺብካ ኣለኻ ኣብዚ ውድድር እዚ። ተሃላለኽትስ ኣለዉኻ? እወ፣ ብጣዕሚ ሓያላት እዮም፣ ናይ ብሓቂ የድንቖም። ተድንቖም እምበር ኣይትፈርሖምን ኢኻ። ምፍራሕ ካልእ ነገር እንድዩ፣ ግን የድንቖም ናይ ብሓቂ። ሰሚዕኹም ኣለኹም። እሞ ናብ ሕቶኻ ክብል እየ። ታሪኽ ማእከላይ ዘመን ኤርትራ ካበይ ናበይ ይዝርጋሕ? ካብ ሻሙናይ ዘመን ክሳብ 14 ክፍለ ዘመን። ካብ ሻውዓይ ዘመን ክሳብ 14 ክፍለ ዘመን። ክልተ ነጥቢ ረኺብካ ኣለኻ ፍስሃ። ታሪኽ ማእከላይ ዘመን ኤርትራ ካብ ሻምናይ ክሳብ 16 ዘመን ይዝርጋሕ። ሕራይ፣ ናብ ናይ መወዳእታ ዙርያ ናይ ሕቶታት ኢና በጺሕና ዘለና። ምናልባት ትተሃላለኹ ትኾኑ ኢኹም ኣብዚ ነዞም ድርብ ነጥቢ ዘለኩም ንመፈላለዪ። ዮሃንስ፣ እቲ ሰፊሕ ምድላዋት ዝተገብረሉ ሻድሻይ ወራር ዝተኻየደሉ ግንባራት ኣበይ ነይሩ? ቀዳማይ፣ ግንባር ሰሜናዊ ምብራቕ ሳሕል። ካልኣይ፣ ብግንባር ናቕፋ። ሳልሳይ፣ ብግንባር ሓልሓል። ምላእ ኣብለና። ሓልሓልን ከምኡውን ባርካን። ሙሉእ መልሲ! ሙሉእ መልሲ! እቲ ሰፊሕ ምድላዋት ዝተገብረሉ ሻድሻይ ወራር ዝተኻየደሉ ግንባራት፣ ቀዳማይ ኣብ ግንባር ሰሜናዊ ምብራቕ ሳሕል፣ ካልኣይ ኣብ ግንባር ናቕፋ፣ ሳልሳይ ድማ ኣብ ግንባር ባርካን ሓልሓልን እዩ ነይሩ ማለት እዩ። ዮሃንስ፣ እዚኣ ተመሊስካያ ክንደይ ኢኻ፣ መበል ክንደይ ኢኻ ክትወጽእ? ኩሉ ግዜ ንቕድሚት ክትህሉ ወይ ከዓ ንዓወት ዘይምነ ሰብ የለን፣ ከም ሰብ ማለት እዩ። ስለዚ ከከም ኩነታቱ ግን ኣዴኻ ዝበለትካ ዘይኮነስ ዕዳጋ ከም ዝጸናሕካ እውን ክኾነካ ይኽእል እዩ። ናብ ሕቶኻ ክምለስ እየ። ሕራይ። ደግያት ባህታ ሓጎስ ክወርር ንዝመጸ መስፍን ናይ ትግራይ ኣብ ዓዶም ምስ ቀተሉ፣ ብዕቑባ ዝነብሩሉ ዝነበሩ ቦታ ኣበይ ነይሩ? ንኽንደይ ዓመታትከ ኣብኡ ጸኒሖም? ን15 ዓመት ኣብ ሓባብ። ሙሉእ መልሲ! ሙሉእ መልሲ! ደግያት ባህታ ሓጎስ ክወርር ንዝመጸ መስፍን ናይ ትግራይ ኣብ ዓዶም ምስ ቀተሉ፣ ብዕቑባ ዝነብሩሉ ዝነበሩ ቦታ ኣብ ሳሕል ሓባብ ንኣስታት 15 ዓመታት ከም መራሒ ሰራዊት ከንቲባይ ሓምድ ኮይኖም ተቐሚጦም ማለት እዩ። ብስራት፣ ናይ መወዳእታ ሕቶኻ እያ። ሕብረት ሶቭየት ኣብ 1977 ክሳብ 1978 ንስርዓት ደርግ ዝገበረትሉ ወተሃደራዊ ሓገዝ እንታይ ይመስል ከም ዝነበረ ቁጽራዊ መግለጺ ሃብ። 1 ክሳብ 2 ሚልዮን ተቐዳመይቲ ሓገዝ ማለት እዩ። እንታይ ኢልካኒ? ሓደ ኣቕርብ ኣብላ እሞ ኣነጽር። 1 ክሳብ 2 ሚልዮን ዝኸውን ሓገዝ ማለት እዩ። ካልእ ዝገበረትላ ኸዓ 12,000 ኪውባውያን ወተሃደራት፣ ካልእ ከዓ 1500 ከዓ ወተሃደራውያን ኣማኸርቲ። ሰለስተ ነጥቢ ረኺብካ ኣለኻ ብስራት። ሕብረት ሶቭየት ኣብ 1977 ክሳብ 78 ንስርዓት ደርግ ዝገበረትሉ ወተሃደራዊ ሓገዝ ካብ 1 ክሳብ 2 ቢልዮን ዶላር ኣሜሪካ ዝዋግኡ ኣጽዋር፣ 12,000 ኩባውያን ወተሃደራት፣ ከምኡውን 1500 ወተሃደራውያን ኣማኸርቲ ብምልኣኽ ንደርግ ኣዕጢቓቶ ማለት እዩ። ፍስሃ፣ ናይ መወዳእታ ሕቶ ኸኣ ትምልሳ ዲኻ? እንሻላህ። ኣብ 1979 መስራቲ ጉባኤታት ዘካየዳ ሃገራውያን ማሕበራት ጥቀስ። ማሕበር ሓረስቶት፣ ማሕበር ደቂ ኣንስትዮ ኤርትራ፣ ሃገራዊ ማሕበር መንእሰያት ተምሃሮን ኤርትራ። ኣጆኻ። ክልተ ነጥቢ ረኺብካ ኣለኻ ፍስሃ። ኣብ 1979 መስራቲ ጉባኤታት ዘካየዳ ሃገራውያን ማሕበራት፣ ሃገራውያን ማሕበራት ሓረስቶት፣ ደቂ ኣንስትዮ፣ ሰራሕተኛታትን ተምሃሮን እዮም ማለት እዩ። እሞ ውድድርና ናይ ካልኣይ መድረኽ ኣብዚ ወዲእና ኣለና። የቐንየልና። ክቡራት ተኸታተልትና፣ ክትከታተልዎ ዝጸናሕኩም ካልኣይ መድረኽ ናይቲ ክትከታተልዎ ዝቐነኹም ውድድር ኣብ መንጎ መንእሰያት ሰራሕተኛታት ዞባ ጋሽ ባርካ እዩ። ውድድርና ኣብዚ ዛዚምና ኣለና። እንተኾነ ክልተ ዝተደረቡ ተወዳደርቲ ስለ ዘለውና፣ ንዕኦም ናይ መፈላለዪ ሕቶታት ሒዝና ክንምለሰኩም ኢና። ምሳና ጽንሑ። لمن ألباب يتبدي لتقسبو حميدة إذا الفجر ومسي تا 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 لمن ألباب يتبدي منزل حشوم كنتيبا لدق حاضر قبايل كتتكالق الأباي تا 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 مناقي تاريخ حقوقنا قلبنا هربا. سبق ساقم كو كما سلا يريكو نقباتا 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 فنجي حمبر وكبو يتهيبتو حبو لمنزل حتر قدبو. سما شيكت برسلي أمر بمعاشر تنحتن بحشمته روي دي بمنابر عستردي محبل بل أقلا والوالي بكل وغيت محازن جيماي مكيدن وعيلة عاير بالك وطبرا معوذرك الفجر قبال قبال قبايد موزايك الفجر قبال قبال قبايد. ኣቦላ ጋሻይ ለትሓድር ዘልም ጽጌ ናይ ሰዋሕሊ ትረከበት እባኸት ናቕፋ፣ ናቕፋ፣ ናቕፋ። ተጠምር ወቅታት። ሓድር ኣማን ለሰባ ጤጠት ትውርድ ወሐጊት። ሓድር ኣማን ለሰቡ ጤጠት ትውርድ ወሐጊት። ሕጌ ለቡል ኣክብራ ወታሪኽ ይበልታጌ። ወራተርብ ወራራት እንተትገብር ተሓጌ። ኬረብ ወልኣክብራ ታሪኽ ይበልታጌ። እተብር ተንተን ሓሬና ሮራ ሓባ ወሽጌ። ይንሓለቡ ወሕዳይ ለምስላሙት ሰርጌ። ሰልፍ ትጌ ናይ ሰዋሕል ይትረከበት እባኸ ናቕፋ፣ ናቕፋ፣ ናቕፋ። ተጣምር ወቅታት። ምስ ሰበከው ሳገምከው ከማስላ ይርኤኮ ናቕፋታ፣ ናቕፋታ፣ ናቕፋታ ፍንገ ሕምብር ወከቦ ኢታየበቱ ኣቦ ለመንዘል ሓደር ገደቦ። ኢነስያ እምብሩት ለናይ ግድላና ዓሲመተ። ኢነስያ እምብሩት ለናይ ጉሩይስና ዕላመተ። ዓስተረቢ ብሓመልመል ወበሸገል ለብጊመተ። ኣርደ ስቡት ለናቕፋ ናሽና ቂመተ። ሓልፋም ኩሉ መኣኪ ወንብዕ ግድም ትሻበብ። ራእየት ብየ ግተቕብል ለናይ መዲራ ግርመተ። ራእየት ብየ ግትግባእ ለናይ መዳይን ዕላመተ። ሰልፍ ትጌ ናይ ሰዋሕል ይትረከበተ በቐልካ ናቕፋ፣ ናቕፋ፣ ናቕፋ። ጠምር ወቅታት። ኢታየበቱ ሃቦ ለመንዘል ሓደር ገደቦ። ፍንገ ሕምብር ወከቦ። ኢታየበቱ ሃቦ። ፍንገ ሕምብር ወከቦ። ኢታየበቱ ሃቦ። ሰልፍ ትጌ ናይ ሰዋሕል ይትረከበተ ጽባቐላ ናቕፋ፣ ናቕፋ፣ ናቕፋ። ተጠምር ወቅታት። ኢታየበቱ ሃቦ። ከመንዘል ሓደር ገደቦ። ሕምብር ወከቦ። ኢታየበቱ ሃቦ። ፍንገ ሕምብር ወከቦ። ኢታየበቱ ሃቦ። ሰልፍ ትጌ ናይ ሰዋሕል ይትረከበተ ዝበኸላ ናቕፋ፣ ናቕፋ፣ ናቕፋ። ተጣምር ወቅታት። ዝተረከበት ቦኽሪ ናቕፋ፣ ናቕፋ፣ ናቕፋ። ተጣምር ወቅታ። ከመይ ጸኒሕኩም ክቡራት ተኸታተልትና? ተመሊስናኩም ኣለና። ከምቲ ኣቐዲምና ሓቢርናዮ ዝጸናሕና፣ ኣብዚ ክትከታተልዎ ዝጸናሕኩም ካልኣይ መድረኽ ውድድር ኣብ መንጎ መንእሰያት ሰራሕተኛታት ዞባ ጋሽ ባርካ ክልተ ዝተደረቡ ተወዳደርቲ ስለ ዝጸንሑ፣ ንዓኣቶም ናይ መፈላለዪ ሕቶታት ሒዝና ኢና ቀሪብና ዘለና። ተወዳደርቲ ናብ መድረኽ ክጽውዕ፣ ዮሃንስ ወልደኣብን ብስራት ሮቤልን ክልቲኦም 24 ነጥቢ ሒዞም ተደሪቦም ኣለዉ። ናብ መድረኽ ክጽውዕ። ሕራይ ዮሃንስ፣ ካብ ቁጽሪ 1 ክሳብ ቁጽሪ 10 ሓንቲ ቁጽሪ ክትመርጽ ኢኻ። ቁጽሪ 4። ቁጽሪ 4። ቁጽሪ 4 ሕቶ። ደዓማት ዝበሃል ሰርወ ንግስነት ኣብ ከባቢ ሻምናይ ዘመን ቅድሚ ሓባራዊ መዋእል ክምስረት እንከሎ ዘጠቓለለን ከተማታት ሎሚ ኣብ ኤርትራ ዝርከባ ቦታታት ጥቐስ። ኣዱሊስ፣ መጠራ፣ ከስከሰር፣ ተኾንዳዕ፣ ከምኡውን ኣዱሊስ፣ ከስከሰ፣ መጠራ፣ ተኾንዳዕ። ኣጆኻ። ኣዱሊስ፣ ከስከሰ፣ ተኾንዳዕ፣ መጠራ። ኣጆኻ። ዙላ። ኣዱሊስ፣ ከስከሰ፣ መጠራ፣ ተኾንዳዕ። እምባ። ግዜ ኣኺላ። ሰለስተ ነጥቢ ረኺብካ ኣለኻ ዮሃንስ። ደዓማት ዝበሃል ሰርወ ንግስነት ኣብ ከባቢ ሻምናይ ዘመን ቅድሚ ሓባራዊ መዋእል ክምስረት እንከሎ ዘጠቓለለን ከተማታት ሎሚ ኣብ ኤርትራ ዝርከባ ኣዱሊስ፣ መጠራ፣ ከስከሰ፣ ተኾንዳዕን ቆሓይቶን እየን ማለት እዩ። ሕራይ ብስራት፣ ቁጽሪ ክንደይ? ቁጽሪ 10 ኣላ ድያ? መወዳእታ ማለት። ቁጽሪ 10። ንምሕራር ባጽዕ መንገዲ ከም ዝጸረጉ ዝእመነሎም፣ ኣብ መንጎ ምድምሳስ ናደውን ስርሒት ፈንቅልን ኣብ ዝነበረ ግዜ ክንደይ ውግኣት ተኻይዶም? 50። ሙሉእ መልሲ! ሙሉእ መልሲ! ንምሕራር ባጽዕ መንገዲ ከም ዝጸረጉ ዝእመነሎም፣ ኣብ መንጎ ምድምሳስ ናደውን ስርሒት ፈንቅልን ኣብ ዝነበረ ግዜ ኣስታት 50 ምጡናትን ሰፋሕትን ውግኣት ተኻይዶም ማለት እዩ። ስለዚ መፈላለይና ኣብዚ ወዲእና ኣለና ማለት እዩ። ክቡራት ተኸታተልትና፣ ኣብዚ ንኣርባዕተ ሰናብቲ ክካየድ ዝቐነየ፣ ካብ ዞባ ጋሽ ባርካ ክፍኖ እውን ዝቐነየ፣ ኣብ መንጎ መንእሰያት ሰራሕተኛታት ዞባ ጋሽ ባርካ ክካየድ ዝቐነየ ውድድር ኣብዚ ዛዚምና ኣለና። ስዒቡ ዝቕጽል መደብ ምዕዳል ሽልማት ንዕዉታት እዩ ክኸውን። ምሳና ጽንሑ። ክቡራት ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ከመይ ጸኒሕኩም? እምበኣር ሕጂ ቀጺሉ ዝስዕብ መደብ ምዕዳል ሽልማት ንዕዉታት እዩ ክኸውን። ሽልማት ዝዕድለልና ሓላፊ ሃማመተኤ ዞባ ጋሽ ባርካ ብጻይ ማርቆስ ግርማጽዮን ናብ መድረኽ እዕድም። ኣብዚ ንወርሒ መመላእታ ክፍኖ ዝቐነየ ውድድር ታሪኻዊ ፍልጠት ኣብ መንጎ መንእሰያት ሰራሕተኛታት ዞባ ጋሽ ባርካ ሳልሳይ ዕዉት ኮይኑ ዝወጸ ብ24 ነጥቢ ማለት እዩ፣ ብስራት ሮቤል። ናይ መንደቕ ሰዓት ይሽለም ኣሎ። ሞራል። ካልኣይ ኮይኑ ዝተዓወተ ብ25 ነጥቢ ማለት እዩ፣ ፍስሃ ፍጹም። መጻረዪ ማይ ይሽለም ኣሎ። ቀዳማይ ኮይኑ ጎብለል ናይዚ ክካየድ ዝቐነየ ውድድር ዝወጸ ብኣዝዩ ፍሉይ ነጥቢ ማለት እዩ። ካብቶም ውሑዳት መደብ ታሪኻዊ ፍልጠት ቡያ ካብ ትጅመር፣ ካብቶም ውሑዳት 30 ነጥቢ ዘመዝገቡ ተወዳደርቲ ኮይኑ ቀዳማይ ዝወጸ ዮሃንስ ኣርኣያ። ታብለት ይሽለም ኣሎ። የቐንየልና ብጻይ ማሪቆስ። እምበኣረይ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ፣ ኣብዚ ንወርሒ መመላእታ ክፍኖ ዝቐነየ ውድድር ኣብ መንጎ መንእሰያት ሰራሕተኛታት ዞባ ጋሽ ባርካ ከምዚ ክትርእይዎ ዝጸናሕኩም ኣብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ዝተፈለየ ትሕዝቶ ክሳብ ንራኸብ ሰላም ቅነ። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር።